ንሕና እዚ ሕዚ እነካይዶ ዘለና ናይ ምትሕግጋዝ መንገዲ ብምኽንያት ሓድሽ ዓመት 2011 ዓመተ ምህረት ኩሉ ግዜ መናእሰይ ራማ ተኣኪብና ዝተፈላለዩ ዓይነት ሓገዛት እኳ ነበርክት እንተኾና፣ ሎመዓልቲ ግን ፍልይ ብዝበለ ብኣጠቓላሊ ካብ ዝሓገዝናዮም 115 ጽጉማት ዜጋታት ንክልተ ሰባት ብዓይነት ንሓግዝ ኢልና ብዝወሰንናዮ መሰረት፣ ሕዚ ኣብ እንዳ ወይዘሮ ብርኽቲ ግርማይ ተረኺብና ኢና ሓገዝና ነበርክት ዘለና። ስለዚ ነዛ ሰብ እዚኣ ኣብ ዝሓለፈ 500 ቅርሺ መውዓሊ ኣውደ ዓመት ኢልና ብቕርቲ ማለት ሓጊዝና እንተነበርና፣ ሎማዓንቲ ግን ናይ 5000 ብር ንእሽተይ ድኳን እስኪ ንኽፈተላ ካብ ዝብል ኢና ዝተፈላለዩ ዓይነት ናይ ድኳን ናውቲ ሒዝና መፂና ዘለና እሞ፣ እዞም ትሪእዎም ዘለኹም ኣብ ድሕረይ ዘለዉ መናእሰይ እውን ዝተፈላለየ ነታ ጽግምቲ ሓፍትና ተባሂሉ ዝመፀ ንብረት እዮም እንዳኣተዉ ዝርከቡ ዘለዉ። ስለዚ እዚ ሰናይ ተግባር እዚ እውን ኩሉ ሕብረተሰብ በብከባቢኡ ከዘውትሮን ክድግፎን ዝግባእ እዩ ኢና ንብል ዘለና። እዚ ተግባር እዚ ኣብ ዝተፈላለየ ከባቢታት ትግራይ ልሙድ ክኸውን እንታይ ኢኹም ትመኽሩ ከም መናእሰይ መጠን? ማለት ከምቲ ዓንቶ ዝተባህለ ሰብ ንምርዳእ ሰብ ምዃን እኹል እዩ ካብ ዝበሃል፣ ዋላ ይሃለኻ በይንኻ ኬድካ ሰብ ኮይንካ እውን ተሓጸብካ ተለዓልካያ እውን እዚ ካሊእ ትርፊ ግዜ የብሉ ማለት ተሃሊካ ግን ካብቲ ናሃትካ ኢንተረስት ስምዒት ንእሽተይ ቀኒስካ ዝተወሰነ ሰብ ተኣኻኺብካ ከምኡ እውን ክረድእ ሰብ እንድሕር ሃልዩ ንወገንካ ንሓውካ ንጎረቤትካ ምርዳእ ባህልና እውን ስለ ዝኾነ ኩሉ ሕብረተሰብ ብፍላይ መንእሰይ ዝኽተሎ ጽቡቕ እዩ። ጽቡቕ። እስኪ ብቐጻሊ እዛ ሰብ እዚኣ ሕጂ ከምዚ ዓይነት ናይ 5000 ብር ወጻኢ ጌርኩም ከምዚ ዓይነት ንእሽተይ ድኳን ትገብሩላ ኣለኹም። እንታይ ኢኹም ክትከታተልዋ? ከመይ ኢኹም ክትድግፍዋ ትሓስቡ? ካባኻትኩም ፍቓደኛ ዝኾነ መንእሰይ። ከም ናተይ ጠቕላላ ኮሚቴ ክገብሮ ተባሂለ ዝኣምን፣ ኣብ ዝተፈላለዩ ግዜታት እናመጻኻ፣ ኣብ እንታይ ደረጃ ኣላ እናረኣኻን እናገምገምካን፣ ኣካይዳኣ እናሓበርካ፣ ንቐጻሊ ዘላቒ ዝኾነ ለውጢ ኣምጺኣ፣ ኣብቶም ቆልዑ እውን ንቐጻሊ ናይ ዓዲ ተረከብቲ ዝኾኑሉ፣ ተማሂሮም በቲ ዝሰርሐቶ ሰቡ ለዊጦም ዝርእሉ መንገዲ ምፍጣር እናተኸታተልካ ይመስለኒ። ፍቓደኛ ዝኾኑ እውን ዕዳጋ ናይ ምትእስሳር ስራሕቲ ክንገብር ኢና። ካባና እውን ነጋዶ ስለ ዘለዉ በብወቕቱ መፂኦም እንታይ ከም ዝሃልያ በቲ ንሶም ዘምፅእዎ ከጅምላ እውን ካብ መቐለ ይኹን ካብ ሽረ ብዝተመጣጠነ ዋጋ ንኸምፅኡላ ክነተሓባብራ ኢና። ቀፃሊ ዝኾነ ግን ኣብ ምንታይ ደረጃ በፂሓ ዝብል ግን እንዳተኸታተልና ክንሪኣ ኢና ማለት እዩ። ካልኦት ከ ምስ ካልኦት ዓይነት ጽጉማት ከመይ ዝበሉ ጽጉማት ኢኹም ኣካቲትኩም ትሰርሑ? እቲ ሕጂ ናይ ምኽንያት ዓመት በዓል ንሕግዞ ዘለና ብርክት ዝበሉ ጽጉማት ኣለዉ ኣብ ከተማና። ያው ዝሓለፈ እውን እንዳሓገዝና ኢና መጺና። እንዳሓገዝና ክንመጽእ ከለና ግን ዘላቕነት የብሉን። ምናልባት ንግዚኡ ገለ ኢና ክስታይ ደንብል ነርና። ሕጂ ግን እንታይ እዩ ንዘላቒ ሰሪሐን ክልወጣ ዝኽእላ ዓቕሚ እንዳሃለወን ሰሪሐን ክልወጣ ብዝኽእላ እስኪ ንምዘዝ ኢልና ሓደ ክልተ ዝኾኑ ከምኡ ዓይነት ሰሪሐን ክልወጣ ዝኽእላ ሰኣን ገንዘብ ግን ኮነ። እዚ ከዓ ንኩላትና ኣብ ደገ ዘለና ኣብ ደገ ዘለውን ኣብ ውሽጢ ዘለና ኣሕዋትና ተሓቢርና ማለት እዩ። እዚ ነገር እዚ ኢና። ማንኛውም ግን እዚ ቀጻላይ እዩ። እዛ ሰብ እዚኣ ከዓኒ ኣብ ምንታይ ኣብፂሓቶ ኣላ? ሕጂ ናይ 5000 ኢና ሓገዝ ጌርናላ ዘለና። ግን ኣብ ምንታይ ደረጃ ብኸመይ ትጥቀመሉ ኣላ ኢልና ቀጻላይ ክትትል ይኸድሊ ናይ ኩላትና ማለት እዩ። እሺ፣ እሞ ብመጀመርያ ሽምኪ ነባርነት ክትገልጽልና? ብርኽቲ ግርማይ ይበሃል። ካብ ጣብያ ሸቲተ። ጽቡቕ። እሺ፣ እዞም መናእሰይ እዚኦም ንሪኦም ዘለና መናእሰይ፣ ግዱሳት መናእሰያት ደቂ ራማ እንታይ እዮም ገይሮምልኪ? እስኪ ዝገበሩልኪ ነገር ገልጽለይ። ዝዓበየት ምዝካር ኣድሕና ከም ዝመሰለት ኢሎም ንምዝካሮም ዝዓበየ ካብኡ ከዓ 500 ንኣውዓዳ ኣውዳ ዓመት ኢሎም ሂቦምኒ። እዚ ከዓ ናይ ሰም ዝገደደ ዋ ከምዚ ጌርና ክነተባብዓ ኢና ኢሎም ድንኳን ከፊቶምለይ ብጣዕሚ እየ ዘመስግን። ብዙሕ ተስፋ ከም ዘለና ዓደይን እንዳቦይን ኣሕዋተይንስ ብጣዕሚ ተስፋ ገይረ እየ ዝበዓል ዝሓዳር ክሳዕ ዝሕየለ ተስፋ ኣለኒ። ቀጻሊ ኢለ ተስፋ ገይረ እየ ዝሓድር ዝውዕል። ደስተኛ ኮይነ እየ። እሺ፣ ጽቡቕ። ካብኡ ካብቲ ተገይርኒ ትብልዮ ዘለኺ ናይ 500 ቅርሺ ወሰኽ እውን እዞም መናእሰይ እዚኦም ባዕሎም ኣተሓባቢሮም ብሓደ ግዱስ ዓርኮም ያው ግርማይ የማነ ዝተባህለ መውዓሊ ኣውደ ዓመታ ክኸውን ኢሉ ዘበርከታ ደርሆ እውን እኒኣ እሞ ንሳ እውን ክትቅበል እዮም። ብጣዕሚ እየ ዘመስግን። እስኪ መርቕዮም እስኪ። እዞም መናእሰይ እዚኦም ምረቓ ደልዮም እዮም ከምዚ ዓይነት ጽቡቕ ተግባር፣ ጽቡቕ ስራሕ ዝሰርሑ ዘለዉ እሞ። ብዓብዩ ኸዓ ድኳን ገይሮምለይ እውን ትብሊ ኣለኺ እሞ፣ እስኪ እንታይ እዮም ገይሮምልኪ ዘለዉ? ዋጋ ክንደይ ዝኸውን ድኳን እዮም ገይሮምልኪ? ንስኺ ኸ ንቐጻሊ ከመይ ኢኺ ክትሰርሒ ደሊኺ ዘለኺ? ሕዚ ብዙሕ ዝግመት ሰብ ብጣዕሚ ከምዚ ምሰለ ተሳስ እግዚኣብሔር ረሲስ ይሃብኩም። 3፣ 5፣ 6,000 ዝግመት ሰብ። ዝኸበርኩም፣ ሕዚ እውን ንኩሉ ሕብረተሰብ ርሑስ ሓድሽ ዓመት እናበልና እዞም ትሪእዎም ዘለኹም መናእሰይ ነቲ ባዕሎም ዝተቐሉላ ናይ 5,000 ዝግመት ድኳን ንሱ መሰረት ገይሮም ባዕልና ኢና ክንጅምረላ ዘለና ኢሎም ባዕሎም እዮም ዝሓሸሽላ ዝርከቡ ዘለዉ፣ ዝተፈላለየ ናውቲ እዮም ዝገዝኡላ ዘለዉ እሞ ንሕና እውን ከምቲ ዝፍለጥ ሰብ ንምሕጋዝ ሰብ ምዃን እኹል እዩ ዝብል መሪሕና ኣቐዲምና ኩሉ ዜጋ ኣብ ዘዘለዎ ቦታ ኮይኑ ክሕግዝ ከም ዘለዎ ኢና ነተሓሳስብ ንደሊ። እዞም መናእሰይ እዚኦም እውን ኣብ ዘዝኸድዎ ሰሰናዩ ክጸንሖም ተግባር በርቲዖም ክቕጽሉ ኢና ንደሊ። ብሩኽ ኣውደ ዓመት።